سلام زخبركم تخاتلتنا كما يتعلو مباركة ناي ساعة زيناتات حزام زيكم الله مجمرتا جن أرست زينا فيستيفال إيرتاقلتشن إسران أربعة زخر 5 عامات فيستيفال بولنيا بوقعي تخفتو هو حد كم حدش ودب نخمز قبستو عبو وستاني كم زي قبله عفليتو بريزيدنت زيلنسكي سراوي تاقرنا بروسياتي متقعد 5 فتسمه الرقاقيتهم أب إثيوبيا على حموشة ميتن أبيات تمرتي كاب أقولكلت وزعي كوينن تبايلون قالوا تنزبلوا زينات حزنا متناكم لنا سناي مكتتال فيستيفال إيرتراخلتشن إسران 4 زخر 5 عامات فيستيفال بولونيا بوقع تخافتهم بريزيدنت إيساياس أفوركي نفستيفال إيرتراخلتشن إسران 4 زخر 5 عامات فيستيفال بولونيا تمال غدا معسترتنا حساب ساعتات قدم قطرية بس مرا قطر إكسبو بوقع خفتهم هذا بمعروك بهلاوي صوتات بيرات إيرتراس تسنى مخفت سنسرعت منسترات تركبهم لعلوت سبسلطان منغستن جنبارن أب إيرتراز مدبرم أمبسادراتن دبلوماسياتاتن كمون كالوت أدمس تقبرلهم ترخيبهم نيرم بريزيدنت إيساياس تحستو قشت زوباتات أبستعد زبلو نحرشاو لمعتن تتكات ساعتن تسقطات تروزيمن تحستو قيح بحر إيرتران تاريخاو سلطانتات أب جزي حرنتا وقال سنزنبر تاريخاو بوتاتاتن كالئن زوكل مرأيا تعذبهم بزي كازي بريزيدنت إيساياس مريت مصحفتن وتيت إيدت باباتن مريت فريات كوربوريشن تريتن زرعتن نايكبان ألباساتن تحستو كمون نتاريخاو دحر بايتان معبالن فيستيفال إيرترا بحافشة نترام تأخب قدسات إيرتراويانن نعو سيعبوز مات فيستيفالاتن أب قال سنات نزن صبارق بمخنيات زخري 5 عامات فيستيفال بولونيا بإيرتراوين محبركمات استدلوا تحستو بتصح نيرو أبزيك 17 حسز غطس الفيستيفال إيرتراخلتشن إسران 4 زغر 5 عامات فيستيفال بولونيا يتاو تليتن موزيكان يتاو أبايتن من نبابرون أفاو يتاتاتن كالن زتقال المريت زوباتات مريت إيرتراوين محبركمات كاب إوروبا سمين أمريكا ماكلاي مبرقان أفريكان مزنقع قولعن هساناتن كورنا درامان كوميدن كمون مريت مشتان مصحفتي مريت فريات كالات سميناراتن كالق سنة بباوي مساندوتاتن قريب الله هوحات كم حدش ودب نخمس قبس دهابا وساني كم زي قبلو عفليتهم حزبا ويانا حارنت تقراي زي تسرز حقا وسابنتو بتو دبات بوليتيكا بفولي كونتات نممز قبس واتس عواج مسرت كم بحدش نخمس قبس دهابا وساني كم زي قبلو عفليتهم بتصحفة هوحات مالامات يواب زرقها بعل سلسة قز مقلتي زغرب كو خالق زي تملس الليقن كالق قبل حبيرو هوحات زغرب حتو بمنزر وعل بريتوريان حجي كابز اللوج بوت من قسقاسن اتي زي تسرزو حقا وسابنتو نابز نبرا نخملسي بالله مجلسي لعلوت حلفته وحتى بقداي مملاس زي تسرز حقا وسبنت تودب مس قدامي منستر أبي أحمدن كالوتي ملكتهم زبولهم تكالات منجست فدرالن كل لازم بخم تسنحن أو أنتوا ملسي رخيبهم من بارمن أبتدبدا بتتقسلهم يخون برها قراو بورد مرجع إثيوبيا بتزغربنا يو استلازمنا لون زبولو زي كونس بتاب كلتشن 10 عامة مرات جزوات أو دبات بوليتيكا فولي كنتات زمز قبل لحدش أواجن مسارات مزكيبو دبدا بخمز الأخلهم هو حتى قلت قراو بورد مرجع إثيوبيا بغد متمالنا حساس باقوت أتراجز أبزوت مجلتي أتابز على فورح جنبوت زوت حد شوات مزجبا ود بوليتيكان ممحيش سنة مقبارن بزعبا مملاس قد محجز تسرز حقا وسبنا زبل عنك سلا زي بلو هو واحد زغرب حتى قبول كم زي كنا عفليت منبرو زي ذكريهم كابز مسرت 5 عامات الوحيدة توارح زي طرفه هو حت أب تاريخ رئي وظيفة اللي تكبيتنا مبتتان حدقا 5 قطمون أبناء مرحنا تقلو لو كم زي حلن زقلت قدم 3 نيروم مغتلا بومبر هو حتن بريزيدنت جزاو محدار تقراين أتو جيتاتشو ردا تمال نقها أبزوت مجلتي كومشن بورد مرجع إثيوبيا حزبا ويانا حرنت تقراي هو حد كم بحدش بفولي كونتات كم زقب زهابو فقط كم زي قبولو عفليتيوم أتو جيتاتشو ردا أتي هو حتنا بورد مرجع زقربو حتى مزقبا ما أكلاي كوميته هو حد زي فلتو نحنا دبما نزي مزقبا لنا زفرمنا زخون عينة سند انكي هالو الكسبات بوجلة توديبهم زقبر وزي قبو تكباري بمبالة تقايمو نسو أسعبو بسم هو حد مزقبا زحاتتو الكسبات فقط انكي حتتو زفت سمون سنع سند مسرت مقبار ستوهبني بمبال اتستقبرا كيدي رتعو كم زي كونه يحبيرهم سلازخونه دما بورد مرجع إثيوبيا نزمول كسبات زهابو مزقبا داقماي كمرمرو حاتيتوم بتصحفة هوحات نوساني بورد مرجع إثيوبيا 5 قبولون قدم حجز تسرزو حقا وسبنتو كساع زملسو دما بمسرت حقا دم بتود بوليتيكا وسرحتو كم زغطل أفليت اللهم بريزيدنت جزياو ممحدار نتوم أوشت هوحات كوينوم زدت بربر السندات بمحاز هوحات كم بحدش نخمز قبتن كساعيسوم زبولهم مرحنا تتودب كم زك ألوسو من سيعبو نزمت زخونة قد حتى تمخانو من مقلاتو زذكريوم قدام
ሚኒስትር አብይ አሕመድ ቅድሚ ሒደት ሰሙናት ምስ መራሕቲ ተቃዋምቲ ውድባት ፖለቲካ ሃገር ኣብ ዘካየዱ ኣኼባ ህወሓት ሕጋውነት ገና ብቦርድ ምርጫ ከይተረጋገፀ እንከሎ ጉባኤ ዘካየድ እንተኮይኑ ዳርጋ ኩናት መእዋጅ ዝብል ሓሳብ ሂቡ ነይሩ። ህወሓት ንስርዓት ደርግ ብወታደራዊ ስዒሩ መንግስታዊ ስልጣን ኢትዮጵያ ኣብ ምቕላስ ዓብይ ተራ ዝነበረ ውድብ ኮይኑ ቀዳማይ ሚኒስትር አብይ አሕመድ ናብ ስልጣን ምስ ምምጽኡ ተኣሳሲሩ ድማ ፖለቲካዊ ስልጣን ኣብ ትግራይ ድራይ ክድረት ተገዲዱ ጸኒሑ። ድሕርቲ ናይ 2013 ዓመተ ምህረት ገዝ ኩናት ድማ ብደረጃ ሃገር ዝነበረ ሕጋዊ ኣፍልጦት ተሰሪዙ ድሕሪ ምጽናሕ ኣብ ትግራይ ተጀሚሩ ናብ ጎረባብቲ ክልላት ናይ ዝለሓኹ ኩናት ከብቅዕ ምስ መንግስቲ ፌደራል ተደራደረ ኣካል ኮይኑ ውዕል ፕሪቶሪያ ዝፈረመ ፖለቲካዊ ሰልፊ እዩ። ኣብ ኢትዮጵያ ልዕሊ 5500 ኣብያተ ትምህርቲ ካብ ኣገልግሎት ወጻኢ ኮይነን። ኣብ ኢትዮጵያ ልዕሊ 5500 ኣብያተ ትምህርቲ ብሰንኪ ኣብቲ ሃገር ዝተወልዑ ጎንፅታትን ካልኦት ምኽንያታትን ናይ መምሃርን ምስትምሃርን ንጥፈታት ክካየዳ ከም ዘይከኣላ ኮሚሽን ሰብኣዊ መሰላት ኣፍሊጡ። ከም ሳዕቤኑ ድማ ዜጋታት እቲ ሃገር ትምህርቲ ናይ ምርካብ መሰሎም ብከቢድ ይገሃስ ከም ዘሎ ሓለፍቲ ሃገራዊ ኮሚሽን ሰብኣዊ መሰላት ንቢቢሲ ሓቢሮም ኣለዉ። ኣብ ዝተፈላለየ ክልላት ብሰንኪ ዝተፈጥሩ ጎንፅታት ተፈጥሯዊ ሓደጋታትን ኣብያተ ትምህርቲ ይዕፅዋን ንኻልእ ዕላማታት ይውዕላ ምህላወንን እቲ ኮሚሽን ወሲኹ ኣፍሊጡ። በዚ ምክንያት ኣብ ኢትዮጵያ ካብ ዝርከባ 12 ክልላት ኣብተን 8 ልዕሊ 5560 ኣብያተ ትምህርቲ ካብ ኣገልግሎት ወጻኢ ኮይነን ኣለዋ። ብሚልዮናት ዝቑጸሩ ህጻናት ከዓ ኣብ ማዕዲ ትምህርቶምን ተኣጓጊሎም ይብል እቲ ኮሚሽን። እዚ ድማ ኣብቲ ሃገር ዘሎ መሰል መምሃር ዜጋታት ኣብ ዘሻቀል ደረጃ ከም ዝበጽሐ ዘመልክት ምዃኑ ኣብቲ ኮሚሽነር መሰል ደቂ ኣንስትዮ ህጻናት ኣረጋውያንን ጉድኣት ትካላትን ወይዘሮ ርግበ ገብረ ሃዋርያ ንቢቢሲ ተዛሪባ። ኣብያተ ትምህርቲ ብሰንኪ ሰብ ሰርሖን ተፈጥሯዊ ሓደጋታትን ይዕፅዋ ኣብ ገለ ቦታታት ድማ ከም መጽለሊ ውሽጣዊ ተመዛበልቲ ኮይነን የገልግላ ከም ዘሎ እታ ኮሚሽነር ሓቢራ። ኣብ ዕጥቃዊ ጎንፂ ዘለዉ ወገናት እውን ከም ማዓስከራት ወይ ሰራዊት ይጥቀሙሉ ኣለዉ ኢላ። ኣብ ከም ትግራይ ዝበላ ካብ ኩናትን ግጭትን ዝሓወያ ዘለዋ ከባቢታት ድማ ስራሕ ዳግመ ህንፀት ከም ዝደንገ ገሊጻላ። ኣብ ዝሓለፈ ዓመታት ብዝተኻየዱን ኣብዚ እዋን ይቕጽሉ ብዘለውን ጎንፅታት ብዙሓት ኣብያተ ትምህርቲ ዕላማ መጥቃዕቲ ዕጡቃት ኮይነን። ኣብ ዝሓለፈ ወርሒ ግንቦት ኣብ ክልል ኣምሓራ ዞባ ሰሜን ሸዋ ወረዳ ቀወት ኣብ ዝርከብ ቤት ትምህርቲ ብሰብ ኣልቦ ነፈርቲ ብዝተፈጸመ መጥቃዕቲ ሰላማውያን ሰባት ከም ዝሞቱን መምህራን ከም ዝቆሰሉን ቢቢሲ መሰኻኽር ዓይንን ስድራ ግዳያትን ብምጥቃስ ሓቢሩ ነይሩ። ብተጨማዲ ኣብቶም ሰላማዊ ኩነታት ዘለዉ ከባቢታት እውን ክልላዊ ምሕደራትን ንመምህራን ደሞዝ ክኸፍላ ብዘይምኽኣለን መስርሕ መምሃርን ምስትምሃርን ይዕንቀፍ ከም ዘሎ ይግለጽ። ብፍላይ ኣብተን ሓደሽቲ ዝተሰርሓ ክልላት ደቡብ ኢትዮጵያን ማእከላይ ኢትዮጵያን ደሞዝ ብግቡእን ብእዋኑን ይኽፈል ብዘይምህላው ኣብያተ ትምህርቲ ዕፀዋ ምህላውን ኮሚሽነር ርግበ ተዛሪባ። ኣብዚ ሕጂ እዋን ክንደይ ተምሃሮ ካብ ትምህርቲ ወጻኢ ኮይኖም ከም ዘለዉ ብንጹር ንምፍላጥ ከም ዘይከኣለ ዝሕብር ኮሚሽን ሰብኣዊ መሰላት ኢትዮጵያ እንትኾነ ዝተፈላለዩ ትካላት ንዘውፅኦ መረዳእታ ብምጥቃስ ልዕሊ 4 ሚልዮን ተምሃሮ ካብ ትምህርቲ ወጻኢ ከም ዘለዉ ጠቂሱሎም። ዕጥቃዊ ግጭት ኣብ ዝካየደላ ዘላ ክልል ኣምሓራ ጥራይ ኣብዚ ዓመት 2016 ዓመተ ምህረት ገዝ ጥራይ ልዕሊ 2.6 ሚልዮን ተምሃሮ ካብ ማኣዲ ትምህርቲ ተፈልዮም ኣለዉ ይብል እቲ ኮሚሽን። ተምሃሮ ካብ ትምህርቲ ወጻኢ ምዃኖም ድማ ንብዙሕ ምግሃዝ መሰላት ከም ዘቃልዖም ዝገለጸት ኮሚሽነር ርግበ ንኣብነት ደቂ ኣንስትዮ ተምሃሮ ካብ ንኡስ ዕድሜን ክምርዓዋ ይግደዳም፣ ህጻናትን መናእሰይን ከዓ ንጉልቦት ምዝመዛን ስደትን ይሳጥሑ ኣለዉ ክትብል ተረድእ። ኮሚሽን ሰብኣዊ መሰላት ብዛዕባ እቲ ዘሻቀል ዝበሎ መሰል ትምህርቲ ምስ ሚኒስትር ትምህርቲ ክልላዊ ኣብያተ ዕዮ ትምህርትን ዘይመንግስታዊ ትካላትን ከም ዝዘተየ ኣፍሊጡሎም። ፕሬዚደንት ዘለንስኪ ሰራዊት ሃገሩ ናብ ሩስያ ኣትዩ መጥቃዕቲ ከም ዝፈጸመ ኣረጋጊጹ። ፕሬዚደንት ዩክሬን ቮሎዲሚር ዘለንስኪ ሰራዊቱ ናብ ውሽጢ ሩስያ ምዕራባዊ ዞባ ኩርሱክ ብምእታው መጥቃዕቲ የካይድ ከም ዘሎን መጀመርያ ግዜ ብወግዒ ኣረጋጊጹ። ዘለንስኪ ትማሊ ቀዳም ምሸት ብቴሌቭዥን ኣብ ዘሕለፎ መልእኽቲ ሰራዊት ዩክሬን ነቲ ኩናት ናብ ግዝኣት እታ ወራሪት ዝበላ ሩስያ ይደፍኦ ከም ዘሎ ተዛሪቡ። ንሱ ነዚ ወግዓዊ ዝገበረ ድማ ዩክሬን ነቲ ሃንደበታውን ካብ ከባቢ ደባት ክልቲአን ሃገራት ሓያላዊ ምፍንቓል ዘስዓብን ስርሒት ካብ እትጅምር ድሕሪ 5 መዓልታት እዩ። ሩስያ ብወገና ኣብ ዩክሬን ርእስ ከተማ ኬቭ ከምኡን ኣብ ዞባ ሱሚን ካብ ወጋሕታ ሰንበት ዝጀመረ መጥቃዕቲ ኣየር ትፍጽም ምህላዋ ሰበስልጣን ሃገር ገሊጾም። ኣብ ኬቭ ሓደ ወዲ 35 ዓመት ሰብኣይን ወዲ 4 ዓመት ውላዱን ከም ዝተቐትሉ ኣገልግሎት ህጹጽ ረድኤት ዩክሬን ኣፍሊጡ ኣሎ። ወዲ 13 ዓመት ቆልዓ ዝርከቦም ካልኦት 3 ከም ዝቆሰሉን ኣብ ቴሌግራም ዝተዘርግሐ መግለጺ የመልክት። ከንቲባ ኬቭ ዝኾነ ቪታሊ ክሊቾኮ ትማል ሰንበት ንግሆ ኣብ ቴሌግራም ብዘሕለፎ መልእኽቲ ኣሃዱታት ምክልኻል ኣየር ኣብ ስርሒት ከም ዘለዎ ብምግላጽ ሲቪላት ኣብ ማዕቆብ ቦታታት ክጸንሑ ኣጠንቂቑ ነይሩ። ፕሬዚደንት
ዘለንስكي ኣብ ናይቲ ማል ቀዳም መደርኡ ነተዋጋእቲ ዩክሬን ብምስጋን ብዛዕባ ኣብ ሩስያ ዝካየድ ዘሎ ስርሒት ምስ ላዕለዋይ ወታደራዊ ኣዛዚ እቲ ሃገር ኦሌክሳንደር ስርሲኪ ከም ዝተዘራረበ ኣፍሊጡ ዩክሬን ብሓቂ ፍትሒ ክትመልስን ኣብ ልዕሊ ተወራሪ ኣድላይ ጸቕጢ ክትፈጥርን ከም ትኽእል ተረጋግጽ ኣላ ክብል ወሲኹ ገሊጹ ወታደራት ዩክሬን ልዕሊ 10 ኪሎሜትር ናብ ውሽጢ ሩስያ ኣትዮም ኣብ ዝዋግእሉ ዘለዉ እዋን ሓንቲ ዘባዊት ከተማ ክቆጻጸሩ ምዃኖም ይገልጹ ምህላው ጸብጸባት ይሕብሩ ዩክሬን ወታደራታ ዶብ ደፊኦም ከኣትዉ ከለዉ ሩስያ ኣብ ልዕሊ እታ ሃገር ሙሉእ ወራር ካብ እትጅምር እቲ ዝዓመቆ ምዕባለ እዩ ኣብ ኩርሱክ ብሰንበት ብውሕዱ 13 ሰባት ከም ዝቆሰሉን ናይ ክልተ ሰባት ከቢድ ከም ዝኾነን ግዝያዊ ኣመሓዳሪታ ዞባ ኣሌክሲ ስምሪኖቭ ገሊጹ ድሮ ልዕሊ 76,000 ሰባት ካብቲ ደቡባዊ ከባቢ ከም ዝተፈናቀሉ መንግስታዊ ማዕከን ዜና ሩስያ ታስ ሓቢሩሎ ኣመሓዳሪቲ ዞባ ስሚርኖቭ ድማ ሰበስልጣን ሰላማውያን ሰባት ናብ ውሕስ ቦታ ናይ ምብጻሕ ስርሒት ከቀላጥፎ ከም ዝኣዘዘ በሰንበት ኣፍሊጡሎም ሃገራዊ ኮሚቴ ጸረ ሽበራ ሩስያ ብወገኑ ንሃንደበታዊ ስግረ ደባዊ መጥቃዕቲ ዩክሬን ንምምካት ካብ ዓርቢ ጀሚሩ ኣብ 3 ዞባታት ስርሒት ጸረ ሽበራ ከም ዝጀመረ ገሊጹሎም እዚ ማለት ካብ ደቡባዊ ዞባታት ኩርሱክ ቤልጎርድን ብራያንስክን ዝርከቡ ሰበስልጣን ምንቅስቃስ ሰባትን ተሽከርከርትን ክድርትዎ ዘኽእሎም እዩ ሩስያ ብታንክን ዕጥቃዊ መካይንን ዝተሓገዘ ክሳብ 1000 ዝበጽሕ ሰራዊት ዩክሬን ናብ ዞባ ኩርሱክ ከም ዝኣተወ ብሰሉስ ንግሆ ኣፍሊጣ ነይራ ወታደራት ዩክሬን ካብ ሽዑ ጀሚሮም ብርክት ዝበለ ዓድታት ከም ዝሓዙን ንዞባዊት ከተማ ሱዱሳ ውን መጠንቀቕታታት ይህቡ ከም ዘለውን ይግለጽ ብዓርቢ ዝተዘርግሐ ቪድዮ እታ ከተማ ኣብ ቁጥጥርና ኣለና ዝብሉ ወታደራት ዩክሬን ከምኡውን ኣብኡ ዝርከብ ብኩባንያ ጋዝፕሮም ዝውነን ቁልፊ መሳለጥያ ጋዝ ሩስያ የርኢ ቢቢሲ እቲ መንቀሳቐሲ ስእሊ ብሓቂ ካብቲ ካብ ዶብ ዩክሬን 7 ኪሎሜትር ርሒቑ ኣብ ሰሜናዊ ምዕራብ ወሰን ከተማ ሱዱዛ ዝርከብ መሳለጥያ ጋዝፕሮም ምዃኑ ኣረጋጊጹሎም ግን ከዓ እቲ ቪድዮ ጥራይ ሰራዊት ዩክሬን ነታ ከተማ ብምልእታ ተቆጻጺሮማ ንዝብል ዘረጋግጽ ኣይኮነን ወታደራዊ ጸሓፍቲ ሩስያ ቀዲሞም ተኸተማ ኣብ ሞስኮ ከም ዘላ ገሊጾም ነይሮም ቢቢሲ ብዓርቢ ንግሆ ኣብ ኢንተርኔት ተዘርግሐ ካልእ ቪድዮ ኣበይ ከም ዝተቐድሐ ፈቲሹን ኣረጋጊጹን ኣሎ ብወገን ሩስያ ካብ ዶብ 38 ኪሎሜትር ርሕቓ ብትርከብ ከተማ ኦክቲያ ብርስኮ ኣብ ዝሓልፍ ጽርግያ ጉድኣት ከም ዝበጽሐ 15 መካይን ከም ዝተቓጸላን የርኢ እቲ ተንቀሳቓሲ ስእሊ ኣብ ጥቓተን መካይን ገሊኦም ዝቆሰሉ ገሊኦም ድማ ሞይቶም ክኾኑ ዝኽእሉ ወታደራት ሩስያ እውን የርኢ እዩ ሞስኮ ካብ ሽዑ ጀሚራ ታንክታትን ስርዓታት ምውንጫፍ ሮኬትን ሓዊስ ወታደራዊ ሓይሊ ናብ ዞባ ኩርሱክ ሰዲዳላ ትማል ቀደም ዝወፁ ከም ዘመልክትዎ ሩስያ ሰራዊታ ፈተነ ወራር ሓይልታት ዩክሬን ምምካት ከም ዝቐጸልሉ ሚኒስትሪ ምክልኻል ሃገር ገሊጹሎም ዩክሬን ናብ ውሽጢ መሬት ሩስያ ሰቢራ ክትኣቱ ዝገበረቶ ፈተነ ከም ዝፈሸለ ሓበሬታ ሚኒስትሪ ምክልኻል የመልክት እቲ ሩስያ ዝገለጸቶ ግን ካብ ናጻ ሳልሳይ ወገን ኣይተረጋገጸን ብዓርቢ ትካል ኒክሌራት ሕቡራት ሃገራት እቲ ውግእ ናብ መመንጨው ኒክሌራዊ ሓይሊ ኩርሱክ እናቐረበ ይኸይድ ብምህላው ክልቲአን ሃገራት ካሃዳ ኣተሓሳሲፉ ሓላፊ ዓለም ለኻዊ ትካል ኣቶሚክ ጸዓት ራፋኤል ግሮሲ ብወገኑ ከቢድ ራድዮሎጂያዊ ሳዕቤን ክኸትል ዝኽእል ሓደጋ ኒክሌር ንምክልኻል ስጉምታት ክወስዱ ኣጠንቂቑሎ እቲ መመንጨው ሓይሊ ኤሌክትሪክ ካብ ሱዱዛ ንሰሜናዊ ምብራቕ 60 ኪሎሜትር ርሒቑ ይርከብ እምበር ከስኸበልኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ፍጽም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም